سلام طعنان نخلكم تخاتلتي يكون اندابلكو ناي لمعنت مدبي كاتو ام ناي لمعنت مدبي دق انستيو ابوان صوتاو ركب يفسسادو زبل نجر اسفا حبينا هنرينا مسز تتحيزو دما ابوان صوتاو ركب كم زفسسات فلطلون نخفسسا كمي كتقبرو خمزلكم من كنرينا مدبنا نابزحات نخبصح لايكيركم جمرو نزي channel حدشت زخونكم سبسكرايب بمغبار استفلاليو ناي طعنا ناي صوتاو ركب كم اون ناي حبار هيوت انفورميشن ترخبلو channel سدران هتكونو بخبري حتت سدران زخونكم اندامسگنكو نا مدبي كملس ደቂ አንስትዮ ኣብ እዋን ጾታዊ ርክብ ናብ ናይ ጾታዊ ርክብ ናይ ዕግበት ጸግዒ ክበጽሓን ከለዋ ብዙሓት ምልክታት የርእየን ካብዚአን ምልክታት ውሽጢ ንሰውነትና አጥቢቁ ናይ መሓዝ ምልክት ቀልጢፈንን በኃይልን ናይ ምትንፋስ ምልክት ኣብ እዝነን ኣብ ገጸን ከባቢ ናይ ምቅያሕ ምልክት ኣብ ውሽጢ ብልዕተን ሕዝ ልቕቕ ናይ ምባል ጠባይ ሰውነተን እውን ሙቐት ናይ ምፍጣር ጠባይ የርእዩ ብዙሓት ምልክታት ከሪኣ ይኽእላ እየን ኮይኑ ግና ካብዘን ምልክታት ብዝተፈለየ መንገዲ ናብ ናይ ጾታዊ ርክብ ናይ ዕግበት ጸግዒ ክበጽሓን ከለዋ ዘርእዮ ተወሳኺ ጠባይ ኣሎ ኣብዝሓ ግዜ እዚ ጠባይ እዚ ኣብ ኩለን ደቂ ኣንስትዮ ዋላኳ ዝረአይ ተዘይኮነ ናብ ናይ ጾታዊ ርክብ ናይ ዕግበት ጸግዒ ክበጽሓን ከለዋ ነዚ ጠባይ ከሪኣ ይኽእላ እየን እዚ ጠባይ እንታይ እዩ ዝብል ነገር ክንሪኢ ከለና ምፍሳስ እዩ ምፍሳስ ክንብል ከለና ከም ደቂ ተባዕትዮ ሓደ ግዜ ኣፍሲሰን ደው ምባል ዘይኮነስ ብተደጋጋሚ ሽንቲ ከም ምሽናይ ቀልጢፈን ብተደጋጋሚ 5-6 ግዜ ናይ ምፍሳስ ምልክት እዩ እዚ ናይ ምፍሳስ ምልክት ዘሪኣ እንተኮይነን ብልዑል መጠን ናብ ዕግበት ከም ዝበጽሓ ዘርኢ ምልክት እዩ ስለዝኾነ ነዚ ነገር እዚ ከመይ ጌርኩም ኣብ በዓልቲ ቤትኩም ወይ ከዓ ኣፍቃሪትኩም ክትሪኡ ትኽእሉ እንተተባሂሉ ፈለማ ንሰውነታ ብደንቢ ጌራ ሃይድሬት ክትገብር ኣለዋ ብዝሕ ዝበለ ማይ ክትሰቲ ኣለዋ እዚ ነገር እዚ ከጋጥም ዝኽእል ካብ ክልተ አንግል እዩ ቀዳማይ ናብ ናይ ጾታዊ ርክብ ዕግበት ክትበጽሕን ከላ እዩ ኣብ ውሽጣ ዘሎ ፈሳሲ ክፈስስ ዝኽእል ካልኣይ ድማ ኣብ እዋን ጾታዊ ርክብ ብልዕተን ተዘይለስሊሱ ናብ ዕግበት ክትበጽሕ ስለዘይትኽእል እዚ ነገር ንኽፍጠር ድማ ወይ ከዓ ኣብ ውሽጢ ብልዕተን ዘሎ ሉብሪካንት መለስለሲ ቅብኣት ንኽፍልፈል ዝኸውን ኣብ ውሽጢ ሰውነታ ብዘሎ ራሕሲ ስለዝኾነ እዩ ስለዝኾነ ናብ ናይ ጾታዊ ርክብ ዕግበት ንኽትበጽሕ ኣብ ብልዕታ ከባቢ ራሕሲ ንኽፍጠር ሰውነታ ብፈሳሲ ክትትርክሶ ኣለዋ ነዚ ድማ ብዙሕ ዝበለ ማይ ክትሰቲ ኣለዋ ጾታዊ ርክብ ቅድሚ ምግባርኩም ቅድሚ 1 ሰዓት እንተናእሰ 1 ሊትሮ ማይ ክትሰቲ ኣለዋ ናብ ጾታዊ ርክብ ቅድሚ ምእታውኩም ማይ ምስታይ ኣገዳሲ እዩ እዚ ነገር ንኸጋጥመኩም ልዑል ጥቕሚ ስለዘለዎ ስለዝኾነ ኣብ እዋን ጾታዊ ርክብ በዓልቲ ቤትካ ወይ ከዓ ኣፍቃሪትካ ንኽተፍስስ እንተደሊኻ ቅድሚ ናብ ጾታዊ ርክብ ምእታውኩም ቅድሚ 1 ሰዓት ኣቢሉ እንተናእሰ 1 ሊትሮ ማይ ክትሰቲ ኣለዋ ካልኣይ ድማ ጂስፖት ክትረኽብዎ ክትምክሩ ኣለኩም ነዚ ነገር እዚ ኣብ ዝተፈላለዩ መደባተይ ብዙሕ ግዜ ሓቢረልኩም እየ ንደቂ ኣንስትዮ ናብ ዕግበት ንምብጻሕ ልዑል ጥቕሚ ዘለዎ ቦታ ጂስፓት እዩ እዚ ስፓት እዚ ዝርከብ ድማ ኣብ ውሽጢ ብልዕተን ብላዕለዋይ ክፍሊ እዩ ካብ 3 እስካብ 5 ሴንቲሜትር ልዕል ኢሉ ዝርከብ እዩ ነዚ ክፍሊ ብደንብ ገይሩ ዝሓሲ ናይ ጾታዊ ርክብ ፖዚሽን ምምራጽን ምጥቃምን ተመራጺ እዩ ንኣብነት ዶጊ ስታይል ንብሎ ፖዚሽን ኣሎ ዶጊ ስታይል ዝበሃል ፖዚሽን ታዩ ተንበርኪኻ ጉንብስ ኢላ ዝግበር ናይ ጾታዊ ርክብ ዓይነት እዩ ነዚ ፖዚሽን ክትጥቀሙ ከለኹም ናብ ዝዕግበት ንኽተብጽሕወን ብልዑል ዝሕግዘኩም እዩ ስለዝኾነ ንመትለኹም ናብ ሕምብርታ ከባቢ ክደፍእ ዝኽእል ናይ ጾታዊ ርክብ ፖዚሽን ዓይነት መሪጽኩም ነዚ ጂስፓት ብደንቢ ጌርኩም ክትነኽእዎ እንከለኹምን እቱ ውፅእ እንዳበልኩም ክትሓሲዎ እንከለኹም ናብ ናይ ምፍሳስ ለበል ከተብጽሕወን ትኽእልኩም ብተደጋጋሚ 5 እስካብ 6 ግዜ ካብ ውሽጢ ብልዕተን ስፕሬይ ዝግበር ፈሳሲ ንኸውፅኣ ክትገብሩ ትኽእልኩም ስለዝኾነ በዘን ክልተ መንገድታት ማለት እውን ቅድሚ ጾታዊ ርክብ 1 ሰዓት ቅድም ኣቢልኩም 1 ሊትሮ ማይ ዝኣክል ንኽሰትያ ብምግባር ቀጺልኩም ድማ ንጂስፓት ክነክ ዝኽእል ናይ ጾታዊ ርክብ ፖዚሽን ብምምራጽን ብምጥቃምን ንበዓልቲ ቤትኩም ኣፍቃሪትኩም ናብ ናይ ምፍሳስ ለበል
ከተብፅሕዋ ትኽእሉ ኢኹም። ነዚ ነገር እዚ ምግባርና ንምንታይ እዩ ዝጠቅም ኢልኩም ክትሓቱ ትኽእሉ ኢኹም። ደቂ ኣንስትዮ ኣብ እዋን ፆታዊ ርክብ ናብ ዕግበት ከይበፅሓ ከም ዝበፅሓ ምሲለን ክሽውዳኹም ይኽእላ እየን። ኮይኑ ግና እዚ ካብ ብልዕተን ዝወፅእ ፈሳሲ ካብ ብልዕተን ስፕሬይ ዝግበር ፈሳሲ ኣብ ደስ ዝበለን ግዜ ከፍልፍሎ ዝኽእላን ከፍስስኦን ዝኽእላን ስለ ዘይኮነ ናብ ናይ ፆታዊ ርክብ ዕግበት ክበፅሓን ከለዋ ጥራሕ ዝፍጠር ስለ ዝኾነ ከም ስልኦ ኣይኽእላን። ስለ ዝኾነ እዚ ስፕሬይ ዝግበር ፈሳሲ ደቂ ተባዕትዮ ከም ዘዕገብኩመን ንምፍላጥ ዝሕግዘኩምን ናይ ፆታዊ ርክብ ዓቕምኹም ንምፍላጥ ዝሕግዘኩምን እዩ። ብዘሜላታት ድማ ንበዓልቲ ቤትኩም ወይ ከዓ ኣፍቃሪትኩም ናብ ናይ ፆታዊ ርክብ ዕግበት ፀግዒ ክተብፅሕዎን ትኽእሉ ኢኹም። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ደቂ ተባዕትዮ በፂሑ ንኽመሃሩሉ ላይክ ሼር ግበርዎ። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና ይቀኒየለይ።